ኣባይ ማለት። ኣቤት ዝወደይ። ኣነ ሰይቲ ሓወይን ጓል ሓወይን ክኣልን ክጥርንፍን ይደሊ ኣለኹ። ኣይ፣ ኣይራይ። ቅድም ነብስኻ እለን ጠርንፍን። ሓሳበይ ደኣ እሱ እኮ እዩ። ግን ልዕሊ ነብሰይ ናተን እዩ ዘተሓሳስበኒ ዘሎ። ብዛዕባአን ምሕሳብካ ኣይጸላእኩን። ቅድም ግን ሰብ ኩን። ንዐን ከኣ ኣምላኽ ሒዝልና ኣሎ። ንባዕልኻ ኣብ ህዋ ተንጠልጢልካ ዘለኻስ። ኣይ ባባ የማነ፣ ከምዚ ኢለ እውን እኮ ኣይክነብርን እየ። እሞ ሃየ እንዳ ርእየና። ሃየ ርእየና። ባባ የማነ፣ ራህዋ ግን ብሓደ ሓቢርና ንቀመጥ ተበልኩዋ ፍቓደኛ ኣይኮነትን ዘላ። ዋ፣ እዚኣስ ሓቃ። ብዝሓለፈ ሰኪሓ ትኸውን። ኣቱም ሰባት፣ ተረድኡኒ እባ ንዓይ ከኣ። ኣነ ኸኣ ኣብ ሕሉፈይ ክነብር ኣይደልን ይብለኩም ኣለኹ። ኣምላኽ ሓግዝካ ራይሞን ወደይ። ኣነ እንታይ ክብለካ ኢለ፣ ኣብ መንጎኹም እንታይ ዘእቱ ኣለኒ? ባባ የማነ፣ ክሓተካ ኣለኹ። እሺ፣ ሓራይ። ምስ ራህዋ ምንባር እንታይ ጸገም ኣለዎ ድዩ? ማለተይ፣ ምስ ሰይቲ ሓውኻ ብሓንሳብ ክትነብር ብዓይኒ ሕብረተሰብና እንታይ ጸገም ኣለዎ? ዋ፣ ምስ ሰይቲ ሓውኻ ምቕማጥ ደኣ እንታይ ጸገም ክህልዎ? ማለትሲ ተሰማምዑ ጥራሕ። ግና ሓውኻ ኩሎ ዘይተሰማማዕኩም ሕጂ ትሰማምዑ ዲኹም? ባባ የማነ፣ እንታይ ዳይ ትኣትኒ? ኣነ ንስኻን ድሕሪ ሕጂ ጓኖት ኢና፣ ዘራኽብ የብልናን እኳ ኢላትኒ። እንታይ ማለታ እዩ? ኣነ ሓሙታ ዶ ኣይኮንኩን? እሞ ራህዋ ከምኡ እንተ ኢላ ደኣ ንገር ሞይታ። ድሕሪ ሞት ሰብኣያ እኮ ወላ ሓንቲ ዘራኽብ የብልኩምን። ሓንቲ ከተራኽበኩም ትኽእል እታ ቆልዓ እያ። ካልእ ኸ እንታይ ዳ ኢላትኒ? እንታይ ኢላትካ? ሕጊ ተፈጥሮ ብሓንሳብ ከቐምጠና ኣይክእልን እዩ። እንታይ ማለት እዩ? ተረድኣንን ዘሎ እዚ ጉዳይ። ኣንታ ራይሞን ወደይ፣ እዚ ድዩ እሞ ንዓኻ ጠፊእካ፣ እዚ ምርዳእ ኣቢካ? ባባ የማነ፣ ብፍጹም ክርድኣኒ ኣይከኣለን ዘሎ። ኣይ ራይሞን፣ እንታይ ዶ ጣጣ ኣለካ እዩ? ሰኺርካ መጺእካ ኸኣ ከይተሓኹራ ትፈርህ። በስመ ኣብ ወልድ መንፈስ ቅዱስ። ኣንታ ባባ የማነ፣ ጡፍ በሎ በጃኻ ኣብቲ ኣፍካ። ዋ፣ ሰይቲ ሓወይ ማለት እኮ ሓፍተይ ማለት እዩ። ኣይውረድ እምበር፣ ክንደይ ድዮም ካብ ሰይቲ ሓዎም ዝወልዱ? እውይ፣ በስመ ኣብ። ዘይባህልና? ኣታ ባባ የማነ፣ እዚ ባህልና ኣይኮነን። ኣይ ራይሞን ወደይ፣ ባህሊ ደኣ ተጣሒሱ እንድዩ። ሓቃ እያ ራህዋ። ምንባርኩም ርሕቐትኩም ሓሊኻ፣ ወይ ድማ ንሓዳር ሓውኻ ቀጽሎ። ባባ የማነ፣ ዘይከውን? እንታይ ኢኻ ሕማቕ ዘረባ ስኢልካ ትዛረብ ዘለኻ? ንዓ ግዳ ሰብኣይ እንተኾይንካ፣ ነዚ ዳኒ ከም ንመርዕዋ ንግበር። ኦ፣ ኣታ ሰብኣይ ሕሙም ዲኻ ጥዑይ? ነታ ሰይቲ ሓወይስ ንዳኒ ከመርዕዋ? እዚ ፈጺሙ ዘይከውን እዩ፣ ድፍረት እዩ እዚ። ኣይ ራይሞን ወደይ፣ ሕጂ እኮ ሰይቲ ሓውኻ ነበር እምበር ሰይቲ ሓውኻ ኣይኮነትን። ደሓር ከኣ ከምኡ ኢላ ትነብር ድዩ ዝመስለካ? ገና መንእሰይ እኮ እያ ዘላ። እው ባባ የማነ፣ እዚ ትብሎ ዘለኻ ዘረባ ፈጺሙ ፈጺሙ ክወሓጠለይ ኣይክእልን እዩ። ዘይወሓጥ ዘረባ ኢኻ ትዛረብ ዘለኻ። ደሓን ራይሞን ወደይ፣ ወሓጦ። ሰብ ክንደይ ውሒጣ እያ ትኸይድ ዘላ። ኣትስምዕኒ ዶ? እስኺ ናይ ብሓቂ ዲኺ ሕጂ ኣይረኽቦን እየ ገለ ትብሊ ዘለኺ? ኣቲ ሸዊተይ፣ እንታይ እሞ ክረኽበሉ እየ? ተኾይኑ ኢልኪ ዘይተረኽብዮ። ኢሂ ንምንታይ? ሕጂ ንምንታይ ኢልኪ ትሕተትኒ? እቲ ምኽንያት ጽቡቅ ጌርኪ ትፈልጥዮ ኢኺ። እሞ ተጣዒሱ ተኾነኻ? ዘይጠዓስ ሰብ እኮ የለን። ሓቂ ዘረባ ዳኒ ከምቶም ንሓዳር ዝበሃጉ ዓይነት ኣወዳት እዩ። ምስኡ ሓዳር ክገብር ክቱር ባህጊ ነይርኒ። እግዚኣብሄር ኣይፈቐዶን። ብሓንቲ ቅርስስቲ ምሸት ባህግና ተኾሊፉ። ዝኸውን ነይሩ ተዝኸውን ሽዑ ምሰመረ በጃኺ። እሞ ዕንቅፋት እኮ ዘሎ እዩ ትሳሪ። ጌጋ ኸኣ መፋጥርትና እዩ። ብሓንቲ ጌጋ ኸኣ ኣይትፍረድዮ። ይፈርዶ ኣይኮንኩን እኮ ዘለኹ። ምስኡ ክትቅጽል ግን ነብስኻ ኣይገብረልካን እዩ። እሞ ደሓን ኣነ እንታይ ክብለኪ ኢለ። ግን ዳኒ ብጣዕሚ ስለ ዝፍትሸኒ ዘሎ ዋላ ሓንቲ መዓልቲ ረኸበዮ። ውይ እንታይ ገይረኪ እየ ወደይ? ረኺበዮ ረኺበዮ ሕጂ እንታይ ለውጢ ኣለዎ እዩ? ግደፍና ብቻኺ። ኣቲ ሳሪ፣ ሓንቲ መዓልቲ ተረኸብኪስ እንታይ ይጎድለኪ? ስቕ ኢልኪ በጃኺ ኢለኪ ተካብድዮ። ግድን ካብ በልኪ ሕራይ። ከመይ ከ ረኺብክዮ? ሓቂ ዘረባ ከምቲ ንዓይ ዝበልክኒ ምሳይ ማች ዝገብር ገለ ሰብ ኣይኮነን። ኢሂ። ዋ፣ ኣቲ ማዕረ ማራ ኣሪጉ። ንዕባ ክንዲ ኣቦይ ዝኸውን እንታይ ክገብሮ? ኢህ፣ ወይ ሓወይ፣ ኣሪጉ ምሽ? ቅድሚ 3 ዓመት እኮ ደሓን እዩ ነይሩ። ዋ፣ ንዕዳ መሓዘ ዕድመ ሽወያ ብልዕ ኣቢልዋ እዩ። ምሽ? ዋ፣ እንታይ ምሽ ደኣ? ትፈልጥዮ እንዲኺ። ጽናሕ ጥራይ ክንድውለሉ። ህደይ ኢልና ዶ ደገ ወፂና ክነዕልል? እንታይ እሞ ዘዕልል ኣለና ይታረይሞ ደፈና ብጃኻ። ኣይ ኣነስ ወግ ጌርና ንፋስ ተሃሪምና ሻሂ ክንሰቲ ሓሲበ። የቐንየለይ። ኣነ ኸኣ የድልየንን እዩ ይብለካ ኣለኹ። ደሓን በሊ። ኣነስ ገደፍክዮ መሲሉኒ ነይሩ እምበር ልብኺ ካባይ ርሒቑ እዩ ዘሎ። በጃኻ ግደፈኒ ራይሞ። ብሓደ ለይቲ ዝሓዊ ቁስሊ ኣሎ ድዩ? ዋ ራህዋ፣ ኣነ እኮ ከምኡ ይወፅኣኒ። እንታይ ደኣ? ኣነስ ብዛዕባ መጻኢ እንታይ ተገበርና ይሓይሽ ክንላዘብ ይህን ምሂን ክንበሃል ኢለ እየ መጺአ። ብዛዕባይ ወላስ ብዛዕባኻ? ብዛዕባ ኩልና። ራይሞ፣ ቅድም ህይወትካ ኣስተኻኽል። ደሓር ከኣ ብዛዕባ ክልቴና ኣይትበል። ካብ ሕጂ እንዮ መንገዲ ህይወትና በበይኑ እዩ። ራህዋ፣ ንምንታይ ከዛ ዘረባ እዚኣ 10 ግዜ ትደጋግምያ ዘለኺ? ይሄ ከም ስድራ ብሓንሳብ ክንጓዓዝ ኣይንኽእልን? ኣነ ንስኻ ፍጹም። ዋ፣ ይሄ እንታይ ጸገም ኣሎ? ክንጓዓዝ ስለ ዘይንኽእል። ኦኬ፣ ሓድሽ ዝሓሰብክዮ መንገዲ ህይወት ኣሎ ድዩ? ብዛዕባ ህይወተይ ለይትን ቀትርን ሓስብ እምበር። ድሮ ንእዮብ ሓወይ ረሲዕኽስ ብዛዕባ ውልቃዊ ህይወት ክትሓስቢ ጀሚርኪ? ቁስለይ ኣይትጉድኣኒ ራይሞ። እዮብ ካባኻ ንዓይ ይቐርብ። ንዕልቲኣ ሕማም ኩርምቲ ክበሃል ንሰምዕ እሞ ሓሞት ሕማም ሓናዱ ክብለካ? ራህዋ፣ ንቀራረብ ስለ ዝበልኩ ድዩ? ኣነ ኸኣ ኣይንቀራረብ ይብለካ ኣይኮንኩን ዘለኹ ራይሞ፣ ግን ብርሑቕ። ንምንታይ ኢኺ ክትርሕቅኒ ደሊኺ ዘለኺ እኳ እዩ ዝገርመኒ ዘሎ። ትግርኛ እየ ዝዛረብ ዘለኹ መስለኒ። ብዙሕ ክቐርበካ ስለ ዘይደሊ። መጺኻ ጓል ሓውኻ ክትርኢ ትኽእል ኢኻ። ካልእ ግን ኦኬ፣ ጽቡቕ። ዘረባኺ ናበይ ገጹ ክወስደኪ እዩ ሓቢርና ክንርእዮ ኢና። ንምግማቱ ግን ጽግመኒ ከይመስለኪ። ኩሉ ግዜ ግምትካ ጌጋ እዩ ራይሞ። ደሓን፣ ሓደ መዓልቲ ቅኑዕ ኮይኑ ምስ ተረኽበ ሽዑ ነርክበሉ። ሕጂ ኸ እንታይ ኮነ ኢኻ ክትብል ደሊኻ? ሙሴ ናባኺ ምምላስ ኣየቋረጾን ሓቀይ? ሕጂ እውን ኣይምልከተካን እዩ። ንስኺ ደኣ ሓሳብ ልብኺ ዝሰመረልክኒ ኢኺ ትመስሊ ዘለኺ። ደሓን ወደይ፣ ሓሳበይ ዝነበረ ደኣ ሓደ ኣምላኽ እዩ ዝፈልጥ። እንታይ እሞ ተኾሊፈ እምበር። ኣዘራርባኺ ግን ንይምሰል ከይኮነ ይተርፍኒ እዩ ራህዋ። ኣታ ወዲ፣ ናይ ቅድሚ ሕጂ ይኣኽለካን? ግደፈኒ በጃኻ። ሕጂ እውን ዝደለ ይኹን ኣይምልከተካን እዩ። ሓቁ እንድዩ ደኣ ሙሴ። ካብ ራህዋ ምምርዓው እንተኸልኪልካኒ ከርእየካ ኢሉ ክፍክር። ኣይ ንስኹም ኣርኪብኩም። ካብ ሕጂ እንዮ ራህዋ ነጻ ሰብ እያ ወናኒት ነብሳ። ብዛዕባይ ከኣ ኣነ ጥራሕ እምበር ማንም ኣይምልከቶን እዩ። ዋ፣ ራህዋ! ሃ! ማራ ትህወኽኒ ኣለኺ። ብዝኾነ ኣርሴማ ትመጽእ ኣላ። ዶ ኣርሴማ ትምጻእ ኣበባ ትምጻእ ንዓይ ጉዳይ ኣይኮነን። ራህዋ ደሓን ዲኺ ሎማዓንቲ? ሕማቕ ኣለኺ። ሓደ መዓልቲ ክምለስ እየ። ሰብኣይ እኮ ተነፊሓ። ባባ የማነ። የማነ እንዶ በል ደሓን። ደይስኻ ደኣ ዳርጋ ክንደይ ኢኻ? እዋእ፣ ኣነስ ክንዳኻ? እንታይ ዶ ተሪፉካ? ዘምጽኣካ ጥራይ ተዛረብ። እዋእ። ባባ የማነ፣ ክንደይ ትገብር ዕድመ? ብዛዕባ ዕድመይ ደኣ እንታይ ይምልከተካ? ጃንሆይ ስር ኪብካ ኢኻ፣ እንታይ ግድኻ? ብሓባር። ለንቀነ ጸርጸር ትብለለይ ኣለኻ። እንታይ እዩ ሽግርካ? ኣምላኽ ይመስገን። እንታይ ሽግር ኣለኒ እንዶ ኢለካ? ሕጂ እውን ጸርጸር ኢኻ ትብል ዘለኻ። ህድእ እንዶ በል። ኣታ ወዲ እዚ ዘምጸካ ጌርካ እንዶ ኺድ። ኸይድ። ኪድ ዕዝር በል። ሙሽሙሽ። ኣንታ ሰብኣይ፣ እንታይ ኾንካ ኢኻ ኩሉ ግዜ ትጸርፈኒ ዘለኻ? ሕጂ እውን እቲ ጸርጸር ዘብለካ ዘለኹ ከይፈለጥኩ ኣይከይድን እየ። ምስ ሄለን እንታይ ነይርካ? ሰባብ እዚ ወዲ። እንታይ ክነግረኒ ደኣ? ሓቁ ደኣ። ኣውጻእያ ደኣ እታ ሓቂ፣ ባባ የማነ። ኣታ ባባ እንዶ ኣይትበለኒ መሳቱና እኮ ኢለካ እየ። ቁሩብ ናይታ ደገ ዝነበርካያ ምቾት ኣለካ ኮይኑ እምበር እንታይ ዶ? እሞ በቃ ብባባ የማነ ለሚድናካ ኣለና። ሕጂ እውን ባባ የማነ ክብለካ እየ። ኣነ ኸኣ መሰታይ ኢኻ እብለካ ኣለኹ። እሱ እሞ ግደፎ ሕጂ ይጽንሓልና። ናይ ሄለን እቲ ሓቂ ንገረኒ እብለካ ኣለኹ። ሓቂ ክነግረካ? እወ። ሄለን ንዓይ ትፈትወኒ ነይራ። ሃየ። ሃየ እንዶ ኣይትበለኒ፣ ትደልየኒ ነይራ እኮ እየ ዝብለካ ዘለኹ። ቀጽል ከኣ እብለካ ኣለኹ። ኣይደለኽዋን ግን ኣነ። ሄለንስ ንዓኻ ትደልየካ ነይራ? ኣታ እወ ትደልየኒ ነይራ። እሞ ንኹሉ እያ ትደሊ ነይራ። መወዳእትኡኸ? ኣብየያ። ሰብኣይ፣ እንኳዕ ኣበኻያ። ሰላም በለኒ። ኢድካ ኣክብ በጃኻ ኢለካ እዋ። እንተ ዘዕሞኸካ ነይረ ግን ሰላም ምበልካኒ። ዘሕቁፈኒ እንዶ ስኢነ ኢለካ። ደሓር ከኣ እንታይ ትሕቁፍ ኮንካ ኢኻ ወሪድካ? ንዐን ደኣ ትሕቁፈን ወ ትህብወን። ኣየ ባባ የማነ። በቕ በል። እምበኣር ኣቢኻያ ኢኻ። ሕራይ እሞ ተጣዒሰ። ስለዚ ንሱ እዩ ጸርጸር ዘብለካ ዘሎ ማለት እዩ። ንሱ ከይኮነ ኣይተርፍን፣ ሓቅኻ ኣለኻ። እንታይ ኮንካ ደኣ ኣቢኻያ? ፍርሒ። ፍርሒ እምበር ካልእ ደኣ እንታይ ክትብሎ? እሞ ፈሪህኻ ዝገደፍካያስ እንታይ ግበር ኢኻ ትብለኒ ዘለኻ ንዓይ? እንታይ ግበረኒ እንዶ ኢለካ? ብዝኾነ ኣበይ ክትረኽባ ኢልካ? ንሄለን ቅበጻ። ኪድ እንዳ ሓንጊርካያ ዙር። ኣይደልያን እየ ወሪድኒ፣ እንታይ ዶ ክገብራ? ኣይደልያን እኮ ኢለካ ኣነ። እንታይ ከ ክትገብራ? ንሕና ከማን ኣይከኣልናዮን ኣለና። ኣስቤዛኣ ከቢድ እዩ። እሞ ኪድ ባዕልኻ ተሰከሞ፣ ኣስቤዛኣ ከቢድ ተኾይኑ፣ ብዙሕ ተኾይኑ፣ እንታይ ትብለኒ ንዓኻ? ኣብዚ ከምዚ ሓሸውየ እሞ ይትእቶ። ኣባ የማነ። ኪድ ባዕልኻ ትፈልጥ። ኣንታ ሰብኣይ ንዓባ ኮፍ በል። ዋ! እዚ ሰብሲ እንታይ ኮይኑ እዩ ጸርጸር ዝብል ዘሎ? መርሓባ ወኪል ጉዕዞ፣ ናይ ዙረት ሓሳብ ኣለኩም ዶ? ተበገሱ፣ ጾር ሓሳብኩም ኣብ መርሓባ ጌርኩም ገስግሱ። ፈሊሙ ክሳብ ዝዛዘም ሓጎስ መሊኡ ንድሌትኩም ዝናፈቕን ዝደጋገምን ጉዕዞ ካብ መርሓባ ወኪል ጉዕዞ። ኣብ ሓጺር ግዜ ንድሌትኩም ዘበለ ኤር ቲኬት፣ ኩሉ ዓይነት ቪዛ፣ መርመራ ኮሮና ቫይረስ ወይ PCR ቴስት፣ መዕረፊ ቦታን ቱሪዝማዊ ቦታታትን ካልእን ብባህታ ዝህቦም ኣገልግሎታት እዩ። ንኹሉ ዘቕልል መርሓባ ወኪል ጉዕዞ ንብል። ኣብ ስቶክሆልም ሽወደን ብተሌፎን 0046 735 852 102 ወይ ኣብ ኢትዮጵያ ኣዲስ ኣበባ 00251 9 03 87 86 86 ርኸቡና። ወይ እውን ብመርበብ ሓበሬታና www.marhabatti.com ክትረኽቡና ትኽእሉ። መርሓባ ወኪል ጉዕዞ። መን? ዋረሰኩም። ሓሎ? ኣንታ እንታይ ደኣ ኢኻ ተሰኪምካ መጺኻ? ና በል። ኣታ ወረ ስንቁ እንታይ ሰኪፈካ ወደይ? ጭሩ ብዓቕማ ትሕጎም። ዓቕምና ሒዝና መጺና። እዋይ፣ ሽጉርትን ኮሚደረን ሒዝካ መጺኻ? ኣይ ወረ ስንቁ። ተሰክፍና እንዶ ጥራዋ። ከመይ ከ ቀኒነ? ጽቡቕ እግዚኣብሔር ይመስገን። ከመይ ቀኒኻ ንስኻ? ሃው፣ ኣምላኽና ሒዝና ብተስፋ ነቋምት። እወ፣ እንታይ ደኣ ብተስፋ ምቁማት እዩ። ህይወትከ ከመይ ኣሎ? ህይወት ደሓን እዩ። ኣታ ምጭውቲ ጓልከ ከመይ ኣላ? ኤሊመይ ደሓን እያ፣ ትምህርቲ ከይዳ። ክንዲ 10 እያ እኳ። እወ፣ ተመስገን። ህይወትከ ከመይ ኣሎ? ዋ፣ ጽቡቕ እኮ ኢለካ ወረ ስንቁ። ጽቡቕ፣ እንኳዕ ጽቡቕ ኮነ። እንታይ ደኣ ክትዛረብ ደሊኻ ዝተሰከፍካ ትመስል? ኖ፣ ኖ፣ ኣይተሰከፍኩን። እንታይ ዘሰክፍ ኣለኒ? ኣጆኺ፣ ኣብ ጎንኺ ኣለና ክብለኪ ኢለ እየ። ኣታ ንባዕልኹም ኣጆኹም። እንታይ ኢኹም ኣጆኺ ኣጆኺ ተብዝሑ? ኦ፣ ስቕ ኢልና፣ እቲ ባህልና ኸኣ ምትብባዕ ገለ ስለ ዝኾነ እዩ እኮ። ብፍላይ ራይሞን ንስኻን ኣጆኺ ትብሉኒ ከለኹም ብጣዕሚ እዩ ቅጭ ዝመጸኒ። በጃኹም ኢለኩም ግደፉና። ኦ፣ ኣይትኾርዪ በሊ። እንታይ ዘኾሪ ኣለኒ ወረ ስንቁ? ራህዋ፣ ብዙሕ እንድየ ሓሲበ። ጽቡቕ ኣሕስብካ። እንታይ እሱ? ኣውሪደ ኣደይበ ክዛረበኪ መጽየ። ሓራይ እሞ እንታይ እዩ? ዋ፣ ተዛረብ እባ። ባእ! ይትረፈኒ በጃኺ፣ ፈሪሐ። ኖ፣ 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 ኖ። ከይተዛረብካ እሞ ኣይትኸይድን ኢኻ። እንታይ ዘፍርሕ ኣለካ? ወረ ጥራሕ ኣኻኺብካ ኣምጺኻለይ ከይትኸውን እምበር። ሓቂሲ ካብ ልበይ ዝመንጨወ ሓቂ እዩ። እሞ ተዛረብ። እንታይ ድዩ መሲልኪ ራህዋ? ናይቶም ስድራይ እንድዩ ከኣ ኣሰኪፉኒ። ሓያም ዶ ኣደ ቆልዓ ተመርዒኻ ከይብሉኒ። እምበርከ ሓያም ረኺብካ? ድሓር ከኣ ተፍቅራ ተኾንካ ከኣ እኮ ሽግር የብሉን። ኣነ ደኣ ኣይጸላእኽዋን። ንሳኸ? ናታ እንድየ ደኣ እሞ ዘይፈለጥኩ። ዋእ፣ ናታ ከይፈለጥካ ኢኻ ከኣ ብዛዕባ ስድራ ትሓስብ ዘለኻ? ራህዋ፣ ኣቐዲምካ እኳ እዋእ ክትሓስበሉ ኣለካ። እሞ ሕሰበሉ፣ ንዓይ እንታይ ግበር ትብለኒ ኣለኻ? ምሳኺ ኮይነ እንድየ ደኣ እሞ ክሓስበሉን ክዘራረበሉን መጽየ ራህዋ። ዋእ፣ ኣውሪድለይ ዶ ራህዋ? ምሳይ ኮንካ ደኣ እንታይ ዘሕስብን ዘዛርብን ኣለካ? ንስኺ እንዲኺ ትኾኒ ዘለኺ እታ ሓያም። እንታይ? እንታይ ኢልካ? ዋእ፣ እዝነይ ድዩ እስኪ ድገመለይ? ሕራይ ተይልክንስ ምተመርዓኹኺ። ኣነ ክምርዓወካ? ኣነ እምበር ክምርዖኪ፣ ንስኺ ደኣ ተመርዒኺ እንዲኺ። ዋእ፣ ንቡር እኳ ዘይፈተንኩ። ኣታ ቁርሱስ፣ ዋእ፣ ዳሕራይ ካባ እዩ ዝገድድ። ስማዕ፣ ሕጂ ሰላሕ ኢልካ ትወጸለይ ዲኻ ኣይትወጸለይ ዲኻ? ኣቲ ራህዋ፣ ኣነ ከማን ምስ ጓልኪ ክምርዐወኪ እንዳበልኩ፣ ንቡር እኳ ዘይፈተንኩ። ካልእኻ ከይወሰኽካ ትወጽእ ዲኻ ኣይትወጽን ኢኻ? ማራይ ቀስ ኢለ ተረጋጊአ እወጽእ። ዝኾነ ግን ዝብላዕ እንድሕር ኣለኪ ማራ ጠምየ ኣለኹ። ሓመድ ብላዕ ኣታ። ዋ፣ ትወጸለይ ዲኻ ኣይትወጸለይን ኢኻ? ኣነስ ከኣ ሓሊኻለይ ክትበጽሓኒ ዝበጻሕካ መሲሉኒ እምበር። ኪድ ውጻእ! ውጻእ! እንታይ ዝብል ዘለኹ? ኣታ በትኪ፣ እንታይ ዲኻ ክትገብር መጺኻ ናብዚ? ሰላም ክብላ ደሃያ ክገብር። ዋ! እወ፣ ምሽ ከማን ኣስቤዛ ሒዘልኪ መጽየ። ኣስቤዛ? ኣስቤዛ? እንካ፣ እንካ ኣስቤዛ። ኪድ ውጻለይ! ኪድ ውጻእ! ውጻእ! ኣንታ ውጻእ ጠሚታ፣ ውጻእ! ራህዋ፣ እንታይ ክብለኪ ጸኒሐ? ኪድ ውጻለይ፣ ከኣ እስኻ ዓይንኻ ክርእየካ ኣይደልን። ኣቲ ተረጋግኢ እንዶ። ኣንታ ውጻለይ፣ ኪድ ውጻእ! እዋ፣ ራህዋ! ውጻለይ፣ ኩላትኩም ኣይትደልዩን ኢኹም፣ ውጻለይ! ሕራይ፣ ከም ውጻእ ክወጻልኪ። ቴሌፎን ክድውለልኪ እየ፣ ምስ ተረጋጋእኺ ተቐበልኒ። ኪድ ውጻእ! ውጻእ! ወዲ ከልቢ ወረ ስንቁ ተጻወትለይ። እዋይ ራህዋ። ኢዳ እዮብሲ። ወይ ሓዳር ክብረት፣ ወይ ሓዳር ሰታሪ። ሓጹር ዘይብላ ግራት ኮይኑ እዮም ኩሎም ናባይ። እሞ ኸኣ ቃል ኪዳነይ ዘይወረድኩ። ኣታ ኣምላኽ በጃኻ ሰላም ግበረልና ዓድና። ጓለይ ሒዘ ክምለስ። ከመይ ኢለ እሞ ክረኣያ? ዓይነይ ኣይምሓሰኹን ነይረ። ብፍላይ ነጻ ተትኸውን እኮ ቻው፣ ተወዲኣ ነይራ እታ ጉዳይ። ኩሉ ብፍቓድ እግዚኣብሔር እዩ። ፍቓድ ናይ ኣምላኽ ከኣ ደንጒና። ሳሪ ሽኮር። ሰላም ደሓን። ሳሪ፣ ሰላም ትብልኒ ትኾኒ። ከመይ ሳሪ? ሳሪ፣ ደሓን? ደሓን ዶ? ከመይ? ከመይ? ኣለኺ? ኣለና። ብእውነት፣ ከምኣ ኢልኪ ኣለኺ ብጽብቕትኺ። ኤፐ፣ ሰብ ኣይትገብርንን ትኾኒ። ሸዊት ድማ ብጣዕሚ የመስግነኪ። ገጽ ዝፈትዋ ሕጽይተይ ኣርኢኽኒ። እንታይ ጸገም ኣለዎ? ኩሉ ነገር ናብ ንቡር ክምለስ ከኣ ተስፋ እገብር። ኣነ ደኣ ንሱ እንድዩ ትምኒተይ። ኣንቲ ሳሪ፣ ብህይወት ዘለኺ እኳ ዘይመሰለኒ። ኣብ ኢድና ዝነበረ ወርቂ ኣጥፊእና ጸጸር ክንደሊ ንውዕል ኣለና። እሞ ኣነ እታ ጊደይ ገይረ ኣለኹ። ዝተረፈ ባዕልኹም ኣለዎ ክኸይድ። እዋ፣ ምስ መን ገዲፍክኒ ክትከዲ? ብሓንሳእ ኢና ንኸይድ ጽንሒ። ምሳይ? ኖ፣ ኖ፣ ሸዊት ጽንሒ። ብሓንሳእ ኢና ንከይድ። ደሓን ንስኹም ንእሽተይ የዕልሉ። ኣብዚ ከባቢ ክጸንሓኪ እየ። ምስ ወዳእኪ ደውልለይ። ሸዊት፣ ኮፍ መበሊ ናይ ሓባር ንገብሮ። ንእሽተይ የዕልሉ። ሕራይ። እሺ። ሕራይ ሸዊት። ሕራይ። ቴንክ ዩ ኸኣ። እንታይ ክትወስዲ ካይበልኩኺ ኣብ ዘረባ ኣትየ። ኣይ ደሓን። ደሓን ትወስድኒ። ሄሎ። ሄሎ፣ ሄሎ። ስማዕ እስከ፣ ኣበይ ኣለኻ? ኣብታ ደለኽያ ጽናሕ፣ ንመጸካ ኣለኹ። ወደዛ ጭፍሉቕ። ከመይ ዲኻ ዝበሉኻ ደፋር ኢኻ ንስኻ? እንታይ ኮይንካ? ፈንወኒ እሞ። እንዳ ዕላ ዲኻ? ንስኻ እስከ ሓፈርካ ንራህዋ ከም መርዓ ክትሓታ? እንታይ ዘሕፍር ኣለዎ? ሰብ እንደ ምርዓዋወ። የሕፍር እምበር፣ ደፋር። ንዝደለኽዋ ጓል ክሓትት መሰል የብለይን ድዩ? እንዳ ዕላ ዲኻ? ንኻልእ ከም ድላይካ። ንራህዋ ግን መን ዲኻ ይፍቅድልካ? በቃ በል ሕራይ ፈንወኒ፣ ዝተመለስከ መሰለኒ። ንሱ ንዓኻ ኣይምልከትን። ዳግማይ ናብቲ ገዛ ክትከይድ ምስ ዝርእየካ፣ ክሳድካ ቆሪጸ ንርግቢት ክደ። ጭፍሉቕ። ሳሪ፣ ገጽ ኣይትኽልእኒ። ንእሽተይ ከዕልል ደልየ ኣለኹ ምሳኺ። ይመጽእ ደሞ ኢልካዮ? ብጣዕሚ እየ በዲለኪ። ኣይትሓዝለይ። ጸገም የብሉን። እቲ ዝኸውን ኮይኑ እዩ። ክላእ፣ ክኸውን ኣይነበሮን ኣቲ ሳሪ። በዚ ኮይኑ በቲ ኣይሰመረን። እንዳተደላለና ተኸሳሲርና። ኣነ እየ ከሲረ ኣቲ ሳሪ። እንሀልኪ ድማ መስጣኺ ግዲ ኮይኑ ኮለል ይብል ኣለኹ። ከምኡ ኢልካ ነብስኻ ኣይትውቀስ። ተቐይምክኒ ትኾኒ። ኣብቲ መጀመርታ እወ። ብፍላይ ዕድለይ ሰባቢርካዮ ኢኻ ነይርካ። ደሓር ግን ዝገጠመካ ትጻወሮን ትለምዶን። ኣብ መጀመርታ ብዙሕ እየ ተበሳጭየ ነይረ። ኤህ፣ ኣባይኪ። እታ ምሸት እቲኣ እኮ ሰራም ምሸት እያ ነይራ። ኣላ ዶ እታ ርግምቲ ጓል ሓትነኺ? ኣላ። ተመርዕያ ሓዳር ገይራ ካናዳ ኣላ ሕጂ። ርግምቲ። እምበኣር ንዓና ፋሕ ኣቢላ ሓዳራ ገይራ። እንቋዕ ፈጠረላ ደሓን። ንርጉም ሰብ ደኣ ይኾነሉ። ክገርመኪ ነዘን ከምዚአን ካቲቦታት ብጣዕሚ እዩ ዝኾነለን። እሞ ሕጂ ደኣ እንታይ ትገብሪ ኣለኺ? ከመይ ኣሎ ኩነታትኪ? ይመሃር ነይረ። ሕጂ ግን ኣምላኽ ይመስገን ስራሕ ጀሚረ ኣለኹ። ሳሪ እኮ ንፍዕቲ ኢኺ። እምበኣር ስራሕ ጀሚርኪ? እህ፣ ስራሕ ጀሚረ። ኣነ ኸኣ ቀደም ተመሪዓ ትኸውን ኢለ። ደሃይ ከይገብረልኪ ኸኣ ግብርና ኣሕፊሩና ኣቲ ሳሪ። እሳስ ኣላ። ኣምላኽ ኣብ ዝፈቐዶ እዩ ዝኸውን። እሞ ኣቲ ሳሪ፣ እንታይ ደኣ ገይረ እየ እሞ እዚ ፈጣሪ ንዓይስ እታ መዓልተይ ደይውድኣለይ? ኣይተመርዓኻን ዲኻ ዳኒ? ኦይ! ስቕ እስከ በሊ በጃኺ ኢለኪ። መስጣኺ ጽቡቕ ገይሩ እዩ ወሊዱኒ። ኣይተመርዓኹን። ከርተት እብል ኣለኹ። ነጻ ተኾንክሲ ይቕረታ ሓቲተ ናባኺ ምተመለስኩ ኣቲ ሳሪ። ኖ፣ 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 ዳኒ፣ ናባይ ገጽካስ ኣይትሕሰቦ። እሂ ሳሪ፣ ዓርኪ ኣለኪ ድዩ? እሱ ንዓኻ ዝምልከት ኣይኮነን። እስ ሓቅኺ ኣለኺ፣ ይምልከተንን እዩ። ሳሪ፣ በጃኺ ሓንቲ ነገር ንገርኒ። ነጻ ዲኺ ዋላ ዓርኪ ኣለኪ? ኣይምልከተካን እዩ እኮ ኢለካ ዳኒ። ኦኬ፣ እንኳዕ እሞ ደሓን ተራኸብና። ቀስ ኢልና ኸኣ ነጻርዮ። ትሰርሕሉ ዘለኺ ኸ ጽቡቕ ገይሩ የናብረኪ ዶ ህሉ? እወ፣ በቲ ዝተምሃርክዎ እንድየ ዝሰርሕ ዘለኹ። ጽቡቕ እዩ። ሸዊተይ፣ ብሌነይ፣ ምልኣት ልበይ፣ ጸሓይ ንግሆ፣ ከመይ ኣለኽለይ መዓረይ? ጀሚረካ ኸኣ ዝምኽላ። ኣነስ ክጸልኣካ እብል እሞ ልበይ ከኣ ኣብየኒ። እንታይ ኮንካ ትጸልእኒ? እዚ ኸላም እኮ ናይ መሓባ ኸላም እዩ። ራይሞነይ፣ ንገረኒ እስከ ናይ ክንደይ ኢኻ ትፈትወኒ? ውይ፣ ኣነ እዛ ዘረባ እዚኣ ብጣዕሚ እየ ክጸልኣ መዓረይ። ፍቕሪ ንብረት ተረኺቡስ ናይ ክንድዚ ክብለኪ ትጽበይኒ ኣለኺ? እንታይ ጸገም ኣለዋ? ኖ፣ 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 ሸዊተይ። ንፍቕርኺ ቃላት ይኹን ዋጋ የውጻሉን እዩ። በቃ፣ ብጣዕሚ እየ ዝፈትወኪ፣ ዘኽብረክን ዘፍቅረክን። ታንክስ ኣሞራ። ንስኺ ኸ? ልክዕ ከም ናትካ። ናይ ብሓቂ? ናይ ብሓቂ። እሞ ሎሚ ደኣ ምስ ጫማኻ ምሕዳር እዩ እምበር በልኒ። ኣይትጉየ። ጉዕዞ ፋራስ ኢልካዮ። ሸዊተይ፣ ዋላ ኣካይዳ ጎብየ ኺድ ተይልክኒ፣ ንዓኺ ዘይኮነ ኣይኮነን ክኸደልኪ ክኽእል እየ። ታንክስ ኣሞራ። ኬፍ ደኣ እኮ ኬፍ ኣለካ። ብፍላይ መልክዕካ። ኣብ ቁም ነገር ደኣ ምሕጋዝ እናበኻና እምበር። ሸዊተይ፣ እቲ ናይ ቀደም ራይሞን ረስዕዮ። ሎሚ ሓድሽ ራይሞን እዩ መጺኡ ዘሎ። ክልተ ግዜ ከዛርበኪ እየ። ናይ ብሓቂ? ናይ ብሓቂ። ይግበረለይ። ኣታ ነቲ ዳኒ ኸኣ እኮ ምስታ ናይ ቀደም ሕጽይቱ ረኺበ እየ መጺአ። ዋይ ሓወይ፣ ኣንቲ ንሱ ኸ ተሓጽዩ ነይሩ ድዩ? ምሕጻይ ተበሉኻ ኸ? ከመይ ዝበለት ቤተሰብ እየ ተሓጽዩ ነይሩ? ምገለ ደኣ ፋሕ ኢላቶ እምበር። ኣቲ ንሱ ኸኣ ሳክት እዩ በጃኺ ኢለልኪ። ምስ ሓንቲ ንእሽተይ ባምቡላ ትመስል ክትዛረብ መዓት ቆልዓ ምስኣ እንዲ ኮለል ዝብል ነይሩ። ሕጂ ኸኣ ምስታ ሄለን ትበሃል ጓል ጀሚሩ ኢሎሞ። ንራህዋ ኸኣ ክሕግዘኪ ዶ ገለ እንዳበለ ብዙሕ ደስ ዘይብለኒ ነገራት እርእየሉ ኣለኹ። እዋ፣ ኣንታ እንታይ ኢኻ ትዛረብ ዘለኻ? ከምኡ ኸኣ ዘይመስል። ኦ፣ እሞ ነታ ዘመደይ ከኣ ከየደናገራ ክነግራ። መሽከናይ ዳኒ። ፋሕ እንደ ኢላቶ ዘላ ኩሉ ነገር። እንታይ ኮይኑ እዩ በጃኻ? ሚስኪናይ፣ ኩቱር ህርፋን ናይ መርዓ ኣለዎ በጃኺ። ደሓን ናቱ ንግደፎ። ሕጂ ብዛዕባ ፍቕርና ነዕልል። ሸዊተይ፣ ብጣዕሚ እየ ናፊቐኪ ቀንየ። ሕጂ እውን ምሳይ ከለኺ ብጣዕሚ እየ ዝናፍቐኪ ዘለኹ። ናይ ብሓቂ? ናይ ብሓቂ። ተዓወትለይ። በሊ እዚኣ ሰዓምኒ ደስ ክብለኒ። ዋ፣ ኣብዚ ከለና? ዋ፣ እንታይ ጸገም ኣሎ? ኣነ ባዕለይ ዘይስዕመኪ። ኣታ። ኣንቲ ንዕንዶ? ዋ። ፍቕሪ እያ። ትሕጎሲ ኸኣ ኣርሴማ ሓፍተይ ትመጽእ ኣላ። ብሓቂ በል። ብሓቂ። ሕጂ ስርህወና ይኾን። ንዓኺ ኸኣ ናብትን ናብትን ክነብለኪ ኢና፣ ክነዛውረኪ ኢና። እንታይ ደኣ? ግዜ ሂብናስ ክነዘናግዓኪ ኢና። እ? ጽቡቕ እምበር። ብጣዕሚ እየ ተሓጒሰ ዘለኹ። እሺ፣ እንቋዕ ተሓጎስካ። Thank you። እንታይ ደኣ ኸ ክትጽብቒ መዓት ኮንኪ? ኩሉ ግዜ ጽብቕቲ እንዲኺ፣ ናይ ሎሚ ግን ፍልይ ኢልክኒ። ብሓቂ? ብሓቂ። ከምኡ እስከ ኣይትበለኒ። ምሽ ኣነ ሓፍረ። እዋ፣ መን? እዋ፣ ናይ ብሓቂ ኸዲኺ? ሙሴ ወደይ፣ ትጉብዝ ዘለኻ ሓቀይ፣ ተለዊጥካኒ። ጎቢዘ ዶ? ስማዕ እስከ ሙሴ ወደይ፣ ንምንታይ ኢኻ እዛ ዓይንኻ ዘይትሕከማ? ክሕከም እየ ኣቦይ ኣማነ። ስቕ ኢለ ብሎሚ ጽባሕ ግዜ ደልያ እምበር። እወ ዝወደይ፣ ተሓከማ ደኣ። ቅድሚ ምኻደይ ናይ ራህዋ ፋይል ክዓጾ ምደለኹ። ናይ ራህዋ ፋይል ደኣ እንታይ ዝዕጾ ኣለካ? ዝሓለፈ ተንቢሄልካ ነይሩ መስለኒ። እንታይ ንሱ? ክምርዓዋ ከም ዝደሊ። ወይለይ። ኣንታ ናይ ብሓቂ ኸ ድያ? ኣታ ባባ የማነ፣ ናይ ብሓቂ እየ፣ ካብ ልቢ እየ። እዋ። ኣይከብደካ? ንስኻ ትመስል ጎበዝ ኣደ ቆልዓ ክትምርዖ? ኣባ የማነ፣ ንሳስ ጎበዝ እንድያ ዘላ። ሱስ ሓቅኻ እንታይ ክኸወጻ? የግዳስ። እንታይ የግዳስ? ኣታ ቆልዓ፣ ንኹሉ ተዳሊኻሉ እንዲኻ? ኣደ ቆልዓ ክትምርዖ፣ ስድራኻ ክቕበልዎ ድዮም? ንዝመጸካ ጸቐጢ ክትጻወሮ ዲኻ? ኣነ ደኣ ወሊድ እንታይ ስድራ ኣለውኒ? ኣነ ጥራይ እየ እመነሉ እምበር። ኣታ ሙሴ ወደይ፣ ኣነ ደኣ ምስ ዳንኤል እንድየ ክምርዖ ህርጥጥ ዝብል ዘለኹ። ቧእ፣ ኣታ ሰብኣይ ጥዑይ ኣይኮንካን። ንስኻ ደኣ ተይምልከተካ ምስ ዳኒ ከተመርዖ ህርድግ ትብል። ዘይምልከተካ? ወልፋስ ኮይነ ወደይ። ደሓን ባባ የማነ፣ ንስኻ ጽቡቕ እንዲኻ ሓሲብካ፣ ግን ኣቋርጾ። እቲ ዳኒ ከይሓፍር እንዲ ሰይቲ ሙቱ ዓርኪ ክምርዖ? ኣነ እምበር ንሱስ ኣይተቐበሎን። በል ስማዕ፣ ኣብዚ ጉዳይ እዚ እግርኻን መልሓስካን ኣክብ። ኣይትደፋፍእዋ፣ ኣይተጨንቕዋ። ነዛ ቆልዓ ባዕለይ ኣለኹዋ። ኣብ ዘይሜዳኻ ይብሉ። ኣነ እንታይ ገደሰኒ? ናይ ፍቕሪ ዶ ናይ ሓዳር ዶ? ዘይሜዳይ። ወረ ምስ ዳንኤል ጸሊኤ እየ ዘለኹ። ይህ ዳንኤል እንታይ ገይርካ? ኣንታ ምስታ ሄለን እንድዩ ዝዞር ዘሎ። ንዓኻ እሞ እንታይ ዓደበካ? ተደልዩ ምስ ሄለን፣ ተደልዩ ምስ ሰገን፣ ከም ድላዩ። መሰሉ እንድዩ። ኣንታ ስቕ ኢሉ እዩስ ሓደ ምሽሙሽ በጃኻ ኢለካ። እዋእ። ባባ የማነ ከመይ ደኣ እዛ ጉዳይ? ንሄለን ደኣ ትፈትዋ ከይትኸውን? እንድዕሉ በጃኻ ኢለካ እንታይ ፈሊጠልካ እኒኻ? ስቕ ኢሉ ይጎጻጉጸኒ እንታ። እንታይ ደኣ ሜዳ ፍቕሪ ይምልከተኒ ገለ ምሽ ክትብል ጸኒሕካ? እንታይ ፈሊጥናልካ እና እቲ ተፈጥሮ ግዲ ኮይኑ ከምኡ ዝገብረና ዘሎ? ምሽ ኣለካ ሓደ ሓደ ግዜ ኣብ ዘይጉዳይካ ኣቲኻ ሕምስ ትብል። ቅንኢ ቅንኢ ከምኡ ተኣቢኒ እንታ ሙሴ ወደይ ስራሕ ቆልዓ። ደሓን ደሓን ባባ የማነ የጋጥም እዩ። ኣብ ጉዳይ ራህዋ ግን ባባ የማነ በጃኻ ኣፍካ ዓጾ። ኣፈይ ክዓጹ? እወ ዕጾ። ደሓን ዓጹ። ዓጹ። ትም ንብል። ትም ደኣ የኽእለናን እምበር። እዚ መላጥ ዳኒ ኸኣ እምበኣር ንራህዋ ክምርዓዋ ህርድግ ይብል ኣሎ። ኣንታ ሙሴ እሱ ይሓስቦን እብለካ ኣለኹ ኣነ። ግደፈና እንዳ ባባ የማነ። እዚ ሰብ እዚ ጓል 50 ዓመት ከማን ኣይገድፍን። ኣብቲ ደገ ግዲ ኣሲሮም እዮም ነይሮም። ከመይ ድፊንፊን ዝብል ዘሎ ጎነፍነፍ እኮ እዩ ዝብል ዘሎ። ንሳስ ሓቅኻ። ኣነ እኮ ብኸምኡ እየ ጸሊኤዮ ዝበልኩ። ኣንታ ጉንፍ እዩ ዝኒኦ ኣሎ። ጉኑፍ እዩ ጉኑፍ። ቁሩብ ካብቲኣ ናብቲኣ፣ ካብቲኣ ናብቲኣ ስቕ ኢሉ ክናጠር። ደሓን። ምስ ተቐደሙ ዳሕሮት። ግደፎ ባባ የማነ። ንዓይ ኣብ ዘይደለኹዎ ህልኽ እንድዮም ከእትዉኒ ደልዮም ዘለዉ። ንዓይ ንሙሴ ከኣ ኣይፈለጡንን። እንተዘይኣወዲኦም ኣየወድኡንን እዮም። ደሓር ሙሴ ወደይ ከምኡ ይትበል። ደሓር ጓል እኮ ኩሉ ደላይኣ ሓደ ወሳዲኣ እዩ። ግደፎ፣ ግደፎ። ኣምላኽ ሒዝላ ኣሎ ከኣ ንዓ። ደሓን፣ ደሓን። ራይሞን ኮነ፣ ዳኒ ኮነ፣ ንስኻ ኮነ፣ ንዓይ ካብ ንራህዋ ምምርዓው ዝኽልክለኒ ማንም ሰብ የለን። ዝሓሰብኩ ከይገበርኩ ዝድቅስ ሰብኣይ ከ ኣይኮንኩን ኣነ። ኪድ፣ ኪድ፣ ድሁል። ንስኻ እንታይ ኣለካ ሓያም ዘመን ድዩ? ከመይ ዝኣመሰልካ ጎበዝ ወዲ እዚ? እንታይ እዮም እዞም ደቂ ሎሚ ብኹሉ ዘወድኡኻ ወደይ? እንታይ ኢና ንገብሮ እቶም ሰባት ኣበይ ኢና ክንኣትወልኩም? ዳኒ፣ ብጣዕሚ እንድየ ዘኽብረካ። ኣታ ንዓይ ኣኽቢርካኒ ትፈልጥን ኢኻ። ናብ ዘምጻእካ ጥራይ እቶ። ኣታ ወዲ፣ ዕጽው ዕጽው ኣይተብለኒ። ክብረት ናይ ሰብ ሃልኻ ሕራይ። ራይሞንስ፣ ሰብ ኮንካስ ብዛዕባ ክብረት ናይ ሰብ ንዓይ ክትምህረኒ? ዳኒ፣ ንዓይ ከም ትንዕቀኒ ጽቡቕ ገይረ እንድየ ዝፈልጥ። ኣነ ሰብ ንዒቐ ኣይፈልጥን እየ። ንዓኻ ግን ብተግባርካ ይንዕቐካ። ጸገም የብሉን። ንስኻ ንዓይ ኣኽቢርካኒ ንዒቕካኒ ብዙሕ ኣገዳሲ ኣይኮነን። በል ሕራይ፣ ኣገዳሲ ኣይኮነን፣ ናብቲ ዘገድሰካ ጉዳይ እቶ። ጽቡቕ። ዳኒ፣ ንምዃኑስ ሕልና ኣለካ ዶ? ሕልና ደኣ መሊኡ። የብልካን። ወላ ሓንቲ ሕልና ትበሃል የብልካን ንስኻ። እዋ፣ እንታይ ኣቢሰ? ኣታ ትርጉም ዕርክነት ይርድኣካ ዶ? ትርጉም ዕርክነት እንታይ ምዃኑ ይርድኣካ ዶ ጽቡቕ ገይሩ? ጽቡቕ ገይሩ ከኣ እምበር። ወላ ሓንቲ ይርድኣካን እዩ ንስኻ። ሓደ ሓሳዊ ኣምሰሉ ዝኾንካ ሰብ ኢኻ። ኣታ ቆልዓ! ኣታ ቆልዓ ኣይትበለኒ ንዓይ። ቆልዓ ኣይኮንኩን ክትፈልጥ። ኣነስ ኣምሰሉ? ኣምሰሉን ፈረቓን። እንታይ እዚ ኩሉ ጸርጸር ዘብለካ ዘሎ? ፈጺሙ እኮ ኣይተረድኣንን ኣሎ። ምሽ ውርዙይ ከኣ ትመስል እምበር። ኦይ፣ ኣታ ታይ መዓልቲ ወደይ? ኣታ ታይ እየ ገይረካ? እስከ ተዛረብ። ክትሓስቦ እንዲ ዘይግብኣካ፣ ካብ ሓሰብካዮ ግን ክትዋረደሉ ኢኻ። ስማዕ፣ ኮለል ኣይትበል፣ ቶግ ኣብሎ። ኣታ ናይ ብሓቅኻ ዲኻ? ናይ ብሓቅኻ ዲኻ ልብኻ ገይርልካ ንሰይቲ ዓርክኻ እሞ ኸኣ ንራህዋ ንሓዳር ትምነያ ዘለኻ? በስመ ኣብ ወወልድ መንፈስ ቅዱስ። መን ኣነ? ኣነ እምበር። ራይሞንድ፣ እንታይ ትዛረብ ኣለኻ? እቲ ዘረባ ገላቢጦም ነጊሮምኻ ከይኮኑ። ገላቢጦም? እወ፣ ገላቢጦም። እሞ ራህዋ እያ ንዓኻ ተመርዓወኒ ትብለካ ዘላ ማለት እዩ። ኣታ ስርዓት ግበር። ናበይ ኢኻ እዚ ዘረባ ተጠዋውዮ ዘለኻ? ኣነ ከምኡ ወጺእኒ? ደሓን ኩሉ ነገር ግደፎ እሞ። ዳኒ፣ ኣነ ብጣዕሚ እንድየ ዘኽብረካ ነይረ። ሕጂ ኸኣ ብጣዕሚ እየ ከሕስረካ። እዚ ትሓስቦ ዘለኻ ኣብ ርእስኻ እንተቋረጽካዮ ጽቡቕ። እንተዘይኮይኑ ግን ክንረአ ኢና። ራይሞንድ፣ ኣነ ንራህዋ ናይ ምሕጋዝ ሓሳብ እዩ ዘለኒ እምበር ናይ ምምርዓው ሓሳብ የብለይን። ኣታ ስቕ እንዶ በል። ዘይተፈስዎ ከይጭኖኒ። ኣታ በዓል ስኻ ልዕል ኣቢልኩም ትጨንዉ። ዋ። ንስኺ እንታይ ደልዩ ዝድውለለይ ዘሎ? ሃሎ። ሄሎ። እንታይ ኢኻ ኾንካ ስኻኸ? ኣታ ቀስ በል ጸርጸር ኣይትበለለይ ኣዛርበኒ። ባዕልኹም ትፈልጡ። እዋ። እወ። ሕጂ እውን ባዕልኹም ትፈልጡ። ኣታ ኺድ ንስኻ ባዕልኻ ትፈልጥ። ኣታ ወዲ እንታይ ክትብል ኢኻ ደዊልካ? ኣይትሓፍርን ንስኻ ንራህዋ ክትምርዓዋ? ከመይ ዓይነት ሕልና ደይብልካ ሰብ ኢኻ? ከማኻ ዓይነት ደፋር ዲያስፖራ ኢለ እንዴት ይፈልጥ? ኣቱም ሰባት ኣይትገድፉኒ። ካበይ ኢኹም ኣምጺእኩሞ እዚ ዘረባ? ስቕ በል፣ ስቕ በል። ደፋር። ሰይትሙት ዓርክኻ ዶ ወደይ ክምርዓዊ? ዋይ ሙሴ፣ እምበኣር ዓጺኻኒ። ዋ። ኣንታ እዚ ኸኣ ንራህዋ ከይትምርዓዋ ይብለኒ ኣሎ። ዋ፣ ካበይ ዲኹም ኣምጺእኩሞ እዚ ዘረባ? ኣሃ። ኣታ ክልቴኹም ደኣ ነዛ ሰይቲ ሓወይ ንብረት ተረኺባስ ትቀባበሉላ እምበኣር ኢኹም ዘለኹም። ስቕ በል፣ ስቕ በል፣ ስቕ በል። በል ንክልቴኹም እንተተመርዓትኩም ኣነ ኣይተወለድኩ ማለት እዩ። ከርእየኩም። ክላ፣ ተወሊድካ ከ እንታይ ጌርካ? ሓተላ። ሜን ሜን እዩ ዝመጽእ ዘሎ እዚ ዘረባ። እሞ ሰብ ገይረ ኣለኹ። እንቋዕ። ኣይ ብኢደይ፣ ኣይ ብእግረይ። ስለቲ ትገብረለይ ሓልዮት የቐንየለይ። ወላ ሓንቲ ይገበርኩልክን። ገና ብሕጂ ኢኺ ክትርእዮ እቲ ናተይ ጽቡቕ ነገርን እቲ ሓልዮትን። ኣነ ኸኣ ናትካ ነገር ኣይደልይን እየ እኮ ኢለካ። ኣነ እውን ኣብ ሰዓት እዚ ካባኺ ኣወንታዊ መልሲ ክጽበ እየ ዝብል ሓሳብ የብለይን። እሞ ንምንታይ ደኣ ትደክም? ከይደኸምካ ትደልዮ ስለ ዘይትረክብ። ዘይትረኽቦ ምድካም እሞ እንታይ ትርጉም ኣለዎ? ህድእ ኢልና ንለማመድ። ንነብስና ግዜ ንሃባ። ኣነ ኸኣ ፈጺሙ ምሳኻ ኣይመጸለይን ይብለካ ኣለኹ። ሙሴ፣ ፍቕሪ እኮ ኣካላውን ኣእምሮኣውን ውህደት እዩ። እፈልጥ። መጀመርያ ንኣእምሮኺ እምንዮ። ድሓር ናብቲ ኣካላዊ ንሰግር። ኣእምሮይ ኣይቅበሎን እዩ። ሕጂ ኣነ ከምዚታት ክሓስብ ንዓይ ነውሪ እዩ። ኣብ ሓዘን ዝተሓዋወሰ ስምዒትን እየ ዘለኹ። መጀመርታ ቁስለይ ክሐዊ ግደፈኒ። ኣብ ልዕሊ ቁስለይ ጨው እኮ ኢኹም ትንስንሱለይ ዘለኹም። ቁስሊ ሓዋይ ራህዋ። ደሓር ከኣ ቁስልኺ ንኽሓዊ ኣብ ጎንኺ ምህላወይ ኣይትስእንዮ። ጓል ስኢነ ኣይኮንኩን ዝመላለሰኪ። ሓልዮተይ ከኣ እባ ተረድእዮ። ኣነ ኸኣ ስለ ዝሓለኻለይ ጥራሕ ክትምርዓወኒ ይደልኒ። ንቐጻሊ ህይወት ክዳሎ ግዜ የድልየኒ እዩ። ራህዋ፣ ክንዲ ዝደለኽዮ ግዜ ክህበኪ እኮ ኢለኪ። ኣታ በጃኻ ግደፈኒ እንዶ ዓቕለይ ኣይተጽበለይ። ራህዋ፣ ኣነ ከርህወልኪ እምበር ዓቕልኺ ከጽበልኪ ይደልኒ። ሙሴ ብጣዕሚ ተጨንቐኒ ኣለኻ። ንዓይ ጥራሕ ዘይኮነ ወላ ንነብስኻ ሕሰበላ። ብስምዒትን ሓልዮትን ትኸይድ ዘለኻ ኮይኑ እዩ ዝስምዓኒ ዘሎ። ጽባሕ ንግሆ ምስ ጓልኪ ኣኪበኪ እንዳበልካ ክትወራዘየለይ ኣይደልን። ብፍጹም ራህዋ፣ ቃል ይኣትወልኪ። ግደፈና እንዶ በጃኻ። ናይ ኣወዳት ጠባይ ዶ ጠፊእኒ? ወይ ኣነ ራህዋ። ራህዋ፣ ኣይተስተማስሊ። ንዓይ ብምሉእ ልብኺ እመንኒ። ግደፈና በጃኻ። ኣርሴማ ኸኣ ትመጽእ ኣላ፣ ሰሚዕካ ዲኻ? ባዕላ ትፈልጥ። ናተይ ናይ ኣርሴማን ጉዳይ እኮ ቀደም ዝሞተ ጉዳይ እዩ። ኣይ ሙሴ፣ ብዝሞተ ጉዳይ ጌርካ ኢኻ ግን ህይወትና ኣባላሺኻዮ። ራህዋ ሓፍተይ፣ በጃኺ ናብኡ ኣይትምለስኒ። ኣነ ግን ንሱ እዩ ዝመላለሰኒ። መርሓባ ወኪል ጉዕዞ። ናይ ዙረት ሓሳብ ኣለኩም ዶ? ተበገሱ። ጾር ሓሳብኩም ኣብ መርሓባ ጌርኩም ገስግሱ። ናብ ኢትዮጵያ፣ ዩጋንዳ፣ ሱዳንን ካልእን ዝተለምኩሞ ምብጻሕ ብናይ ቪዛ ጸገም ከይዕንቀጽ፣ መርሓባ ኣብ ሰዓታት ኢ-ቪዛ ኣዳልዩ ሓሳብኩም የሳኺዑ። ወትሩ ምሳኹም ትጉህ ንዓኹም። ንኹሉ ዓይነታት ቪዛ ብግዜን ብዋጋን ቅልጡፍን ርትዓውን ጌሩ የዳሉ። መርሓባ ወኪል ጉዕዞ። ኣብ ስቶክሆልም ሽወደን ብቴሌፎን 0046 735 852 102 ወይ ኣብ ኢትዮጵያ ኣዲስ ኣበባ 00251 9 03 87 86 86 ርኸቡና። ወይ እውን ብመርበብ ሓበሬታና www.marhabatti.com ክትረኽቡና ትኽእሉ። መርሓባ ወኪል ጉዕዞ። ዳማ ሓወይ ደሓን ዲኻ? ደሓን እየ። ደሓን ከ ኣይኮንኩን። ዋኢ። ስምዕኒ እንዶ ራህዋ፣ ኣነ ክምርዓወኪ እየ ዝብል ቃል ወፂኒ ድዩ? በስመ ኣብ ወወልድ ወመንፈስ ቅዱስ። ዳኒ ሓወይ ተረጋጋእ እሞ። ኣይ ብእግረይ፣ ኣይ ብኢደይ፣ ንጽህናይ ክብልልዎ፣ ሕልና ከም ዘይብለይ ክገብሩኒ። እንታይ ኢኻ ትብል ዘለኻ? ፈጺመ ኣይሓዝኩኻን። ራህዋ፣ ናይ ምሕጋዝ ሓሳብ እምበር ናይ ምምርዓው ሓሳብ ኣቕሪበልኪ ድየ? ኣንታ ዳኒ ሓወይ ወሪድካ፣ እንታይ ኢኻ ትብል ዘለኻ ግን? ኣላ ፋቻ ደሞ ክምርዓወኪ?